ክቡራትን ክቡራን፣ ከመይ ተምስዩ? ሎሚ ረቡዕ 22 ጥቅምቲ ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። ኣብ ዞባ ደቡባዊ ቀይሕ ባሕሪ ኣብ መስርሕ ትግባረ መደባት ትምህርቲ ንዓበይትን ቅድመ ትምህርትን ተዘትዩ። ኣብ ዞባ ጋሽ ባርካ ኣብ ሃገራዊ መልቀቂ ፈተና ሻምናይ ክፍሊ ልዑል ነጥቢ ንዘምጽኡ ተምሃሮ ሽልማት ታንፌዳ ተዓዲሉ። ኣብ ንኡስ ዞባ ዓዲ ቀይሕ ኣርባሕቲ ንህቢ ጋብላዊ ቆፎታት ብምትእትታው ምህርቶም ከሰስኑ ሞያውያን ይመኽሩ። ኣሜሪካን ኤውሮጳዊ ሕብረትን ካብ ቻይና ዝገብርዎ ሸመተ ብርቂ ማዕድናት ብዕጽፊ ክዛይድ ከም ዝኽእል ተኣሚቱ። ኣብ ናይጄርያ ነዳዲ ኣብ ዝጸዓነት ቦጥ ብዝተኸስተ ነትጉን ባርዕን ብውሕዱ 70 ሰባት ሞይቶም። ኢራን ኣብ መንጎ ኣርሜንያን ኣዘርባጃንን ንዝግበር ግዳማዊ ድፍኢት ዘይብሉ ናይ ሰላም ስምምዕ ከም እትድግፎ ኣነጺራ። ናብ ዝርዝራቱ ክንሰግር፣ ኣብ ዞባ ደቡባዊ ቀይሕ ባሕሪ ኣብ መስርሕ ትግባረ መደባት ትምህርቲ ንዓበይትን ቅድመ ትምህርትን ናይ መጻኢ ውጥን ስራሕን ተዘትዩ። ወኪል ኤሪና ኣሕመድ ዳኒ መሓመድ ዘዳለዎ ዜናዊ ጸብጻብ እልልታ ሃብተማርያም። ኣብ ዞባ ደቡባዊ ቀይሕ ባሕሪ ኣብ መስርሕ ትግባረ መደባት ትምህርቲ ንዓበይትን ኣገልግሎት ቅድመ ትምህርትን ዘተኮረ ዘተ ብ21 ጥቅምቲ ኣብ ዓሰብ ተኻይዱ። ኣብቲ ሓለፍቲ ክፍልታት፣ ህግደፍ፣ ማሕበራት፣ ኣመሓደርቲ ንኡስ ዞባታትን ኣብያተ ትምህርትን ዝተሳተፍዎ ርክብ፣ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ትምህርቲ ንኹሉ ዘርብሕ ስለ ዝኾነ፣ ኩሉ ኣካል ንዕቤቱን ብቕዓቱን ብማዕረ ሓላፍነት ክስከም ከም ዝግባእ ብምጥቃስ፣ እቲ ዘተ ክካየድ ንዝጸንሐ ንጥፈታትን ተበግሶታትን ዘሰጉም ሓሳባት ንኽርከቦ ተራን ኣበርክቶን ተሳተፍቲ ክዓዝዝ ተላብዩ። ሓላፊ ጨንፈር ትምህርቲ መምህር ፍስሃየ ኪዳነ ብወገኑ፣ ንህጻናት ኣብ ግቡእ ዕድሚኦም ኣብ ትምህርቲ ምስታፍን ናይ ትምህርቲ ዕድልን ኣብ ቀረባ ብዘይምርካቦም ዕድሚኦም ንዝሓለፈ መሃይምነት ከም ዘጥፍኡ ምግባርን ቀዳምነት ዝወሃቦ ከም ዝኾነ ኣስሚሩሉ። ሓላፊ ኣሃዱ መሰረታዊ ትምህርቲ መምህር ኸሊል ዑስማን ብወገኑ፣ ኣብ ትግባረ መደባት ትምህርቲ ንዓበይትን ኣገልግሎት ቅድመ ትምህርትን ንዝነበረ ብልጫን ድኻማትን ከምኡ እውን ዝተጠርየ ተመክሮን ኣመልኪቱ ኣብ ዘቐረቦ ጽሑፍ፣ መደብ ትምህርቲ ንዓበይቲ ኣብቲ ዞባ ኣብ ዓመተ ትምህርቲ 95 96 ኣብ ክልተ ንኡስ ዞባታት ኣብ ሓሙሽተ መምሃሪ ንቑጣታት ብ102 ተምሃሮ ከም ዝፈለመ፣ ዛጊድ ድማ ኣብ 76 ዓድታት ኣስታት 31,000 ዜጋታት ተጠቀምቲ ኮይኖም ከም ዘለዉ፣ እንተኾነ ተሳታፍነት ደቂ ተባዕትዮ ኣዝዩ ትሑት ምዃኑ ኣብሪሁ። ንኣገልግሎት ቅድመ ትምህርቲ ብዝምልከት ኣብ ዝቐረበ ጸብጻብ፣ ኣብ ዕድመ 4ን 5ን ዓመት ንዘለዉ ቆልዑ ተቐቢለን ዘምህራ 23 ትካላት ከም ዝነበራ፣ ኣብዚ ዓመት እዚ ንምስፍሑ ብዝተወስደ ተበግሶ ድማ ኣስታት 2200 ቆልዑ ዝቕበላ 76 ንቑጣታት ቅድመ ትምህርቲ ተዳልየን ከም ዘለዋ ተገሊጹ። ተሳተፍቲ ብወገኖም፣ ምጥፋእ መሃይምነት ኪኖ ምጽሓፍን ምንባብን ብዛዕባ ኣገዳስነት ትምህርቲ ግንዛቤ ንምፍጣር ዘለዎ ተራ ቀሊል ስለ ዘይኮነ፣ ኣብ ብቕዓትን ምዕሩይነትን ዝወሃብ ኣገልግሎት ዕቱብ ክትትል ክግበር፣ ኣብ ቅድመ ትምህርቲ ተረጋጊጹ ዘሎ ዕቤት መሊሱ ንክብርኽ ድማ ብውህደት ክስራሕ ዝርከቦ ለበዋታት ኣቕሪቦም። ኣብ ዞባ ጋሽ ባርካ ኣብ ተምሃሮ ቅዱስ ቅንኢ ብምሕዳር ናይ ተወዳዳርነት መንፈስ ንምኹስኳስ ብዝካየድ ዘሎ ጻዕሪ ኣብ ሃገራዊ መልቀቂ ፈተና ሻምናይ ክፍሊ ልዑል ነጥቢ ንዘምጽኡ 283 ተምሃሮ ብ21 ጥቅምቲ ኣብ ባረንቱ ሽልማት ታንፌዳ ተዓዲሉ። ኣብቲ ብምውሃድ ጨናፍር ሃማመተኤን ትምህርትን ዝተወደበ መደብ ንሽልማት ዝበቕዑ ልዕሊ 85 ሚእታዊት ዘመዝገቡ ኮይኖም፣ ኣብ ዝተፈላለያ ንኡስ ዞባታት ካብ ዝርከባ 13 ኣብያተ ትምህርቲ ዝተዋጽኡ እዮም። ግዝያዊ ሓላፊ ጨንፈር ሃማመተኤ ኣቶ ማሪቆስ ግርማጽዮን ኣብ ዝሃቦ ሓበሬታ፣ እቲ ሽልማት ኣብቲ ብቑዕ ፍልጠትን ሞያን ዝዓጠቑ ተምሃሮ ንምፍራይ ዝሰላሰል መደባት ዝህልዎ እወታዊ ጽልዋ ብቐሊል ከም ዘይጥመት ብምጥቃስ፣ ተሸለምቲ ብቕዓቶም ዓቂቦም ንኽቕጽሉ ድርኺት ከም ዝፈጥር ዘለዎ እምነት ገሊጹ። ሓላፊ ጨንፈር ትምህርቲ መምህር ያሲን መሓመድ ብወገኑ፣ ካብ ዓመት ናብ ዓመት ኣብ ቁጽሪ ተሸለምቲ ዝረአ ዘሎ ዕቤት፣ ነቲ ኣብ መስርሕ ምምሃርን ምስትምሃርን ዝምዝገብ ዘሎ ገስጋስ ዘጉልሕ ከም ዝኾነ ብምሕባር፣ ንዕዉታትን ወለዶምን ዮሃና ኢሉ። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሑሪ ኣብ ዝሃቦ መዛዘሚ ቃል፣ ንብሉጻት ምትብባዕ ኣካል ናይቲ ብቕዓት ትምህርትን ተምሃሮን ንምምሕያሽ ዝውሰድ ዘሎ ተበግሶታት ከም ዝኾነ ብምምልካት፣ ጎኒ ጎኑ ኣብ መስርሕ ምምሃርን ምስትምሃርን ዕንቅፋት ዝፈጥሩ ሕጽረታት ንምቅላል ኣብ ዝውሰድ ስጉምቲ ተራ ወለዲ፣ መምህራንን መሻርኽቲ ኣካላትን ክብ ክብል ኣተሓሳሲቡ። ካብ ተሸለምቲ እተን 41 ሚእታዊት ማለት 117 ደቂ ኣንስትዮ እየን። ኣብ ንኡስ ዞባ ዓዲ ቀይሕ ኣርባሕቲ ንህቢ ጋብላዊ ቆፎታት ብምትእትታው ምህርቶም ከሰስኑ ሞያውያን ይመኽሩ። ወኪል ሬና ሚልዮን ኣፈወርቂ ብመልክዕ ጸብጻብ ዘዳለወቶ ትሕዝቶ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ዓዲ ቀይሕ ዝነጥፉ ኣርባሕቲ ንህቢ ጋብላዊ ቆፎታት ተጠቒሞም ምህርቶም ከሰስኑ ሞያውያን ይመኽሩ። ክኢላ ምርባሕ ንህቢ መንእሰይ በረኸት ሕሉፍ ንኤሪና ኣብ ዝሃቦ ሓበሬታ፣ ብደረጃ ንኡስ ዞባ ካብ ዘሎ ልዕሊ 5000 ቆፎታት ንህቢ፣ ጋብላዊ ቆፎታት 40,000 ጥራሕ ከም ዝኾነ ብምጥቃስ፣ ጋብላዊ ቆፎታት ኣብ ከባቢኻ ብዝርከብ ጸጋታት ዝስራሕ ኣብ ርእሲ ምዃኑ፣ ዝያዳ ኣርባሒ ስለ ዝኾነ ብሰፊሑ ከተኣታትውዎ ተላብዩ። ኣብ ንኡስ ዞባ ዓዲ ቀይሕ 183 ኣርባሕቲ ንህቢ ከም ዘለዉ፣ ካብዚኦም እቶም 68 ብማሕበር ዝተጠርነፉ ከም ዝኾኑን፣ ነፍሲ ወከፎም ካብ 40 ክሳብ 220 ቆፎታት ከም ዝውንኑን ዝጠቐሰ መንእሰይ በረኸት፣ ምስ ምቹእነት ናይቲ ከባቢ፣ ነፍሲ ወከፍ ስድራ ቤት ክልተ ቆፎ ብምውናን ዝያዳ ክምዕብል ዘለዎ ንጥፈት ከም ዝኾነ ገሊጹ። ንልዕሊ 30 ዓመታት ኣብ ምርባሕ ንህቢ ዝነጥፍ ዘሎን ልዕሊ 100 ዕስለታት ዝውንንን ኣቶ ዩሱፍ ኸሊል ኣብ ዝሃቦ ርእይቶ፣ ናብርኡ ብመፍረ ንህቢ ከም ዘመሓድር ብምግላጽ፣ ሚኒስትሪ ሕርሻ ዝገብረሎም ምክትታልን ምትብባዕን ኣብ ንጥፈታቶም እወታዊ ኣበርክቶ ከም ዘለዎ ገሊጹ። ኣብ 2023 ብክልተ ቆፎ ዝተበገሰን ኣብዚ እዋን እዚ ኣስታት 100 ቆፎታት ወኒኑ ዝርከብን ኣቶ መሓመድ ሳልሕ ኣሕመድ ብወገኑ፣ ኣብ ዓመት ናብ ከበሳን ባሕርን እናተንቀሳቐሰ ሽዱሽተ ግዜ እቶት ከም ዝረክብ ኣብሪሁ። ኣብ ንኡስ ዞባ ዓዲ ቀይሕ ኣብ ምብራቓዊ ኣጻድፍ ዝርከባ ምምሕዳራት ከባቢ ኢግላ፣ መሰጎሎ ዙላ፣ ሳፊራ፣ ከሪቦሳ፣ ደምሒናን ጋርባናባን ብምርባሕ ንህቢ ፍሉጣት ኮይነን፣ ጻዕዳ፣ ቀይሕን ሕውስዋስ መዓርን ብብዝሒ ይፈርየለን። ኣብ ምምሕዳር ከባቢ መትከል ኣቤት ንኡስ ዞባ ጊንዳዕ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ምስ ናይ ዝሓለፈ ዓመት ክነጻጸር እንከሎ፣ ኣብ መባእታ ብ7 ሚእታዊት፣ ኣብ ማእከላይ ደረጃ ድማ ብ4 ሚእታዊት ከም ዝወሰኸ ተገሊጹ። ርእሰ መምህር መባእታን ማእከላይን ደረጃ ቤት ትምህርቲ ስዉእ ኢብራሂም ዓፋ መምህር መሓመድ እድሪስ፣ ተሳትፎ ደቂ ኣንስትዮ ኣብ መባእታ 43 ሚእታዊት፣ ኣብ ማእከላይ ድማ 39 ሚእታዊት ከም ዝኾነ ብምጥቃስ፣ ትሑት ተገዳስነት ወለዲ፣ ልሕሉሕ ስልሳዊ ዝምድና፣ መርዓ ትሕቲ ዕድመ፣ ናይ ካልኣይ ደረጃ ቤት ትምህርቲ ብቐረባ ዘይምህላው፣ ከምኡውን ሰበኽ ሳግማዊ መነባብሮ ካብቶም ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ብድሆታት ከም ዝኾኑ ኣረዲኡ። ኣብታ ቤት ትምህርቲ ዘሎ ሕጽረታት ንምፍታሕ ብነበርቲ ንዝውሰድ ተበግሶታት ኣመልኪቱ ድማ፣ ሎሚ ዓመት ኣርባዕተ ግዝያዊ መምሃሪ ክፍልታት ከም እተሰርሐ ብምሕባር፣ ሕጽረት ዝስተ ማይ ቅልጡፍ ፍታሕ ክናደየሉ ተላብዩ። ኣብ 1994 ዝተሃንጸት መባእታ ቤት ትምህርቲ ስዉእ ኢብራሂም ዓፋ፣ ኣብ 1997 ናብ ማእከላይ ደረጃ ከም ዝዓበየት ሰነዳታ የነጽር። ኣብ ግቡእ ኣተዓቓቕባ መግብን መድሃኒትን ዘሎ ኣፍልጦ ምዕባይ ኣብ ምርግጋጽ ጥዕና ሕብረተሰብ ልዑል ኣበርክቶ ስለ ዘለዎ ብዝለዓለ ክስርሓሉ ጻውዒት ቀሪቡ። ወኪል ኤሪና ኣብ ዞባ ደቡብ ሸዊት ገብረብርሃን ዘዳለወቶ ዜናዊ ጸብጻብ ይስዕብ። ኣብዚ በጺሕናዮ ዘለና ክፍለ ዘበን ምስ ምዕባለ ቴክኖሎጂ ተኣሳሲሩ ተጠቃምነት መዘሓሓሊ ማለት ፍሪጅ ዳርጋ ኣብ ነፍሲ ወከፍ ገዛን ትካልን እዩ ኮይኑ ዘሎ። ኣብዛ መዝሓሊት ግን እንታይ እዩ ክቕመጥ ዘለዎ? ኣበየናይ ደረጃ ሙቐት? ንኽንደይ ዝኣክል ግዜን ካልእን ምፍላጥ ንእንምገቦን እንሰትዮን መግብታት ውሑስ እዩ ዝገብሮ። ሕብረተሰብ ኣብ ድሕነት መግብን መድሃኒትን ዘለዎ ኣፍልጦ ብምዕባይ ኣብ ኣጠቓቕማ ፍሪጅ ጥንቃቐ ክገብር ሓላፊ ኣገልግሎት ጥዕና ንኡስ ዞባ ደቀምሓረ ዶክተር ዮሴፍ የማነ ኣዘኻኺሩ። ንኤሪና ኣብ ዝሃቦ ሓበሬታ፣ ኣብዚ እዋን ተበጺሑ ምስ ዘሎ ምዕባለ ቴክኖሎጂ ዳርጋ ኣብ ነፍሲ ወከፍ መንበሪ ቤትን ትካልን ተጠቃምነት ፍሪጅ እናዓበየ ምምጽኡ ጠቒሱ፣ ኣብ ኣጠቓቕማኣን ጽሬታን ዘሎ ንቕሓት ክብ ምባል መሰረታዊ ምዃኑ ገሊጹ። መግቢ ኣብ ፍሪጅ ኮነ ካብ ፍሪጅ ወጻኢ ብግቡእ ዘይምዕቃብ ንብከላን ሕማማትን ዘቃልዕ ምዃኑ ዝሓበረ ዶክተር ዮሴፍ፣ ቀልጢፎም ዝበላሸዉን ዘይበላሸዉን መግብታት በበይኖም ክቕመጡ፣ ከምኡ'ውን ግቡእን ጽሩይን መትሓዚ ክዝውተር መኺሩ። እቲ መጀመርታ ዘእተኻዮ መግቢ መጀመርታ ክትጥቀመሉ ከም ዘለካ እዩ ዝነግር። ካልኣይ፣ ዝኾነ መግቢ እንተ ደኣ ሽዑ ምስ ሰራሕናዮ፣ ሰሪሕናዮ ድሕሪ ምስርሑ እሞ እንተ ተሪፍና ከኣ ኣብ ውሽጢ 2 ሰዓት ናብ ፍሪጅ ክኣቱ ከም ዘለዎ ክንገብር ክንክእል ኣለና። ኣብ ፍሪጅ ምስ ኣተወ ከኣ በበይኑ ነናቱ ክሕዝ ኣለዎ። ንኣብነት ስጋ እንተ ደኣ ኣሎ ኮይኑ ናይ ስጋ ዝተሰርሐ ጸብሒ በይኑ፣ ናይ ዓደስ እንተ ኮይኑ ናይ ዓደስ ነናቱ በበይኑ ኣብ በቦትኡ ክቕመጥ ከም ዘለዎ። ካልኣይ ከነቐምጦ ከለና ከዓ እቶም ቀልጢፎም ዝበላሸዉ ዝበሃሉ ክዕሸጉ ከም ዘለዎም ክንግበር። ንኣብነት ስጋ እንተ ኮይኑ ቀልጢፎም ናይ ምብልሻው ልዑል ተኽእሎታት ኣለዎም። ስለዚ ተዓሺጉ በይኑ ተፈልዩ ክቕመጥ ከም ዘለዎ ንገብር። ከም ተወሳኺ እውን እቲ ኣብቲ ፍሪጅ ከነቐምጦ ከለና እቲ መትሓዚታት ኮንቴነር ንብሎ ንእስ ንእስ ዝበለ እንተኾነ፣ ምክንያቱ እቲ ዕላምኡ እንታይ እዩ? ብኩሉ ቦታ ብኩሉ ከባቢ እቲ ዛሕሊ ናብቲ ዝግባእ ቦታ በፂሑ ንኩልኻ ብማዕረ ንኸዝሕሎ ምግባር ማለት እዩ። ዝኾነ ዓይነት መግቢ ምስ ተዳለወ ኣብ ውሽጢ 2 ሰዓታት ኣብ ፍሪጅ ክኣቱ ብምዝኽኻር፣ ሓንሳብ ካብ ፍሪጅ ዝወፀ መግቢ ደጊምካ ናብ ፍሪጅ ምምላስ ንምርባሕ ባክተርያ ዝዕድምን ንትሕዝቶ መግቢ ዘጉድልን ከም ዝኾነ ኣረዲኡ። ሓንቲ ግዜ ካብ ፍሪጅ ምስ ኣውፃእናዮ፣ ንኣብነት ንኸዝሕለልና ወይ ድማ ንዕቅቦ ኢልና ዘእተናዮ መግቢ ከነውፅኣ ከለና ብዙሕ እንተ ደኣ ኣቐሚጥና ፀኒሕና፣ እታ ዘውፃእናያ ሽዑ ንሽዑ ተጠቂምና፣ ኣውዒና ተጠቂምና፣ ካልኣይ ግዜ ናብ ፍሪጅ ክትምለስ የብላን። እዚ ካብቲ ክግበር ዘይብሉ ነገራት እዩ። ካልኣይ በሪዱ ዝፀንሐ እሞ ኣብ በረድ ዘቐነናዮ ስጋ ይኸውን ካልኦት ነገራት፣ እዚኣቶም ከነውፅኦም ከለና ወይ ድማ ካብቲ ክግበር ዘይብሉ እንታይ እዩ? ሽዑ ንሽዑ ኣምፅእ ኣቢልካ ኣብቲ ናይ ሩም ተምፕሬቸር ንብሎ ወይ ድማ እቲ ናይ ገዛ ዘሎ ረስኒ ኣብኡ ከም ዝሞኩ ምግባር፣ እዚ ካብቲ ክግበር ዘይብሉ ነገራት እዩ። ንኣተዓቓቕባ መድሃኒት ብዝምልከት ድማ ዶክተር ዮሴፍ ኣብ ነፍሲ ወከፍ ሰፈር ናይ መድሃኒት ክቕመጠሉ ዘለዎ ደረጃ ሙቐት፣ ብርሃንን ጠልን ከም ዝፀሓፍ፣ ካብኡ ወፃኢ ምስ ዝቕመጥ ድማ ከም ዝበላሾ ብምሕባር፣ መድሃኒት ምስ ተጠቐምካ ኣብ ባኩኡ መሊስካ ክቕመጥ ከም ዝግባእ ኣተሓሳሲቡ። ኣብ መወዳእታ ዶክተር ዮሴፍ ዝኾነ መድሃኒት ብፍላይ ካብ ብርሃን ፀሓይን ህፃናትን ክኽወል ኣብ ፍሪጅ ዝቕመጥን ዘይቅመጥን ኣንቢብና ወይ ሓቲትና ክንፈልዮ፣ ናይ ሕማም ሽኮርያ መድሃኒት ድማ ብፍላይ ብግቡእ ኣብ ዝሑል ቦታ ክቕመጥ ተማሕፂኑ። ብሓፈሻ ክንሪኦ ከለና ዝኾነ መድሃኒት ክመፅእ ከሎ ሓደ መጀመርታ ካብ ቆልዑት ክርሕቅ ክኽእል ኣለዎ። ዝኾነ ኣብ ቦታ ምስ ተጠቀምናሉ ዝኾነ መድሃኒት ኣብ ልዕሊ ጣውላ ገዲፍና ክንከይድ የብልና፣ ቆልዑት ኣምፂኦም ክጥቀምሉ ስለ ዝኽእሉ፣ እዚ ብዙ ካብ ዝኾነ ቆልዓ ክርሕቅ ክኽእል ኣለዎ። እዚ ተቐዳሚ። ካልኣይ ዝኾነ ዓይነት መድሃኒት ካብ ዝሕል ዝበለ ቦታ ንቑፅ ዝኾነ ጠሊ ዘይብሉ ከባቢ እንተተቐመጠ ተመራፂ ይኸውን። ከምኡ ከዓ ምስቲ ሽፋኑ ምስ መፀ ምስ ሽፋኑ ክቕመጥ ከዓ ዝኾነ ዓይነት መድሃኒት ንኣብነት ባኮ ኣለዎ ናቱ፣ ተጠቂምና ኣብታ ባኮ ክንመልሳ ተመራፂ ይኸውን ማለት እዚ ካብ ብርሃኑ ስለ ዝከላኸል። ፍሪጅ ዘለዋ ኣወንታውን ኣሉታውን ጎንታት እዚ ዝተገልፀ ካብ ኮነ ተረኽበልና ዝግብኦን ዘይግብኦን መግብታትን መድሃኒትን ኣብ ፍሪጅ ካብ ምቕማጥ በብወገንና ኣድህቦ ብምግባር ነወግዶ። ወኪል ዜና ዞባ ደቡብ ሸዊት ገብረ ብርሃኔ ካብ ከተማ መንደፈራ ትካል ጸባን ውፅኢት ጸባን ስጋን ስየ። ህዝቢ ዓዲ ሓርቦ ንኡስ ዞባ ድባርዋ ኣብ ልምዓት ተዋፊሮም ንዝርከቡ መስራሕተኛታት ፕሮጀክት ሽዱሽተ ዓዲ ሃሎ ብ17 ጥቅምቲ እኽለ ማይ ብምድላው ናይ ምስጋና መደብ ወዲቡ። እቲ ብደገፍ ማሽነሪ ዝሰላሰል ዘሎ ስራሕ ካብ ዕዳጋ ድሕና ናብ ዓዲ ሓርቦ ንዝኣቱ ናይ ሓመድ ጽርግያ ጎኑ ካብ 6 ሜትሮ ናብ 8 ሜትሮ ምውሳኽ፣ ምድልዳል ብዝናብ ክራማት ዝተሃስየ ከባቢ፣ ከምኡውን መስራሕ መእለይ ውሕጅ ካናለታት የጠቓልል። ኣብቲ ኣጋጣሚ ኣባላት ፕሮጀክት ሽዱሽተ ዓዲ ሃሎ ኣብ ዝሃብዎ ርእይቶ፣ ህዝቢ ኣብ ጎኖም ብምዃን ንዝገብሮ ምትብባዕ ብምምስጋን፣ እቲ ብገዚፍ ባጀት ዝዕመም ዘሎ መደባት ልምዓት ቀጻልነቱ ንኽወሓስ ኣብ ምዕቃቡ ኣበርክቶ ክግበር ተላብዮም። ኣብ መወዳእታ ኣብ ደረት ናይቲ ጽርግያ ናይ ምግራብ ንጥፈታት ተኻይዱ። ልዕሊ 130 ነበርቲ ዘለውዋ ዓዲ ሓርቦ ካብ ከተማ ድባርዋ 11 ኪሎ ሜትር ንሸነኽ ምዕራብ ትርከብ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ኣሜሪካን ኤውሮጳዊ ሕብረትን ካብ ህዝባዊት ሪፓብሊክ ቻይና ዝገብርዎ ሸመተ ብርቂ ማግኔታዊ ባህሪ ዘለዎ ማዕድናት ኣብ ዝመጽእ ቀረባ ዓመታት ብዕጽፊ ክዛይድ ከም ዝኽእል ይግለጽ ኣሎ። መሰረት ጸብጻባት፣ ኣሜሪካ ዓመታዊ ኣስታት 100,000 ኩንታል፣ ኤውሮጳዊ ሕብረት ድማ ልዕሊ 250,000 ኩንታል ብርቂ ማግኔታዊ ማዕድናት ከም ዝዕድጉ ይፍለጥ። እቲ ኣሃዝ ክሳብ 2030 ኣብ ዘሎ ግዜ ብኣስታት ክልተ ዕጽፊ ክብ ክብል ከም ዝኽእል እዮም እቶም ጸብጻባት ግምታቶም ዝህቡ ዘለዉ። ኣሜሪካ ኣብ ልዕሊ ፍርያት እታው ብርቂ ማዕድናት ቻይና ናይ 100 ሚእታዊት ቀረጽ ከም እትውስን እኳ ትገልጽ እንተላ፣ ንመጠን ሸመተ ናይቶም ማዕድናት ከተጉድል ከም ዘይትኽእል ግና ይሕበር። ምምሕዳር ፕሬዚደንት ዶናልድ ትራምፕ ጠለባት ናይቶም ማዕድናት ንምምላእ ኣውስትራልያ ምስ እትርከበን ሃገራት ስምምዓት ይኽትም ከም ዘሎ ዝፍለጥ እዩ። ምስ ምምዕባል ቴክኖሎጂ ብደረጃ ዓለም ጠለባት ናይቶም ማዕድናት እናዓበየ ይመጽእ ከም ዘሎ ይጥቀስ። ቻይና ብደረጃ ዓለም ኣብ ጉዳይ ዕደና ብርቂ ማዕድናት 70 ሚእታዊት፣ ኣብ ምስርሖም ድማ 90 ሚእታዊት ትሽፍን። ብርቂ ማዕድናት ኣብ ፍርያት ቴክኖሎጂካዊ ከምኡውን ኤሌክትሮኒካዊ ወተሃደራዊ ንዋት ኣብ ቅድሚት ይስርዑ። ብ21 ጥቅምቲ ኣብ ማእከላይ ሸነኽ ናይጄርያ ነዳዲ ኣብ ዝጸዓነት ቦጥ ብዝተኸስተ ነትጉን ባርዕን ብውሕዱ 70 ሰባት ከም ዝሞቱ ተቓሊሑ። በቲ ሓደጋ ብርክት ዝበሉ ከም ዝቖሰሉን ንዋታዊ ዕንወት ከም ዝወረደን ሰብ መዚ ናይጄርያ ሓቢሮም። እታ ነዳዲ ዝጸዓነት ቦጥ ካብ መስመራ ብምውጻእ ምስ እኩባት መካይን ድሕሪ ምግጫዋ እቲ ሓደጋ ከም ዝሰዓበ እዩ ዝጋዋሕ ዘሎ። ኣብ ወርሒ ጥሪ ናይዚ ዓመት ነዳዲ ኣብ ዝጸዓነት ቦጥ ብዝተኸስተ ተመሳሳሊ ሓደጋ ባርዕ ብውሕዱ 100 ሰባት ከም ዝሞቱ ዝዝከር እዩ። ኣብ ናይጄርያ ኣብ ናይ ነዳዲ ቦጣት ተደጋጋሚ ሓደጋታት ባርዕን ነትጉን ክኽሰት ከም ዝጸንሐ ዝጠቐሱ ጸብጻባት፣ ዝበዝሐ ካብኡ ምስ ዝምታ ነዳዲ ከም ዝተኣሳሰር የረድኡ። ኢራን ኣብ መንጎ ኣርሜንያን ኣዘርባጃንን ንዝግበር ግዳማዊ ድፍኢት ዘይብሉ ናይ ሰላም ስምምዕ ከም እትድግፎ ኣነጺራ። እዚ ዝተገልጸ ኣርሜንያን ኣዘርባጃንን ቅድሚ ክልተ ኣዋርሕ ብመንጎኝነት ኣሜሪካ ንዝበጽሐኦ ስምምዕ ሰላም ንምትግባር ድልውነተን ኣብ ዝገልጻሉ ዘለዋ እዋን እዩ። እቲ ስምምዕ ዞባዊ ኣገዳስነቱ ልዑል ምዃኑ ዝጠቐሰት ኢራን፣ ክልቲኤን ሃገራት ንግዳማዊ ምትእትታው ባይታ ከይከፍታ ጸዊዓ ኣላ። ኣርሜንያን ኣዘርባጃንን ኣብ ምጅማር ዝሓለፈ ወርሒ ነሓሰ ብመንጎኝነት ፕሬዚደንት ዶናልድ ትራምፕ ስምምዕ ሰላም ምኽታመን ዝፍለጥ ኮይኑ፣ እቲ ስምምዕ ኣብ መንጎ ክልቲኤን ሃገራት ብጉዳይ ኣከራኻሪ ዞባ ናጎርኖ ካራባኽ ንዓሰርተታት ዓመታት ዝጸንሐ ወጥሪ ንምውጋድ ዝዓለመ እዩ። እቲ ስምምዕ ንኣዘርባጃንን ኣርሜንያን ዘራኽብ ጽርግያ ምህናጽ ከም ዘጠቓልልን ቁጠባዊ ኣገዳስነት ከም ዘለዎ እውን ይግለጽ። ኣርሜንያን ኣዘርባጃንን ልዕሊ 1000 ኪሎ ሜተር ዝዝርጋሕ ዘከራኽረን ዶብ ከም ዘሎ ዝጠቐሱ ጸብጻባት፣ ካብ 1980ታት ብጉዳይ እጀታ ዞባ ናጎርኖ ካራባኽ ብተደጋጋሚ ናብ ዕጥቃዊ ግጭት ከም ዝኣተዋ ይጥቀስ። መንግስቲ ፔሩ ብጸጥታዊ ጉዳይ ኣብ ርእሰ ከተማ ሊማ ህጹጽ ናይ እዋን ሓደጋ ድንጋጌ ኣዊጁ። እዚ ን30 መዓልታት ከም ዝቐጽል ዝተጠቕሰ ድንጋጌ፣ ኣብታ ከተማ ብጉጅለ ገበነኛታት ዝፍጸም ቅትለት እናሳዕረረ ድሕሪ ምምጽኡ ከም እተወሰነ ሰብ መዚ ጸጥታ ፔሩ ሓቢሮም። እቲ ውሳነ ኣባላት ፖሊስ፣ ሓይልታት ጸጥታን ሰራዊትን ኣብ ልዕሊ ገበነኛታት ኣድላዪ ስጉምቲ ክወስዱ ዘፍቅድ ምዃኑ ተገሊጹ። ብመሰረት ጸብጻባት፣ ኣብ ፔሩ ኣብ ዝሓለፈ ሽዱሽተ ኣዋርሕ ጥራይ ኣስታት 600 ሰባት ብጉጅለ ገበነኛታት ከም እተቐትሉ ተፈሊጡ። ብዘይካዚ፣ መጠን ጭውያ፣ ክትራን ዝምታን ኣብዚ ዓመት እዚ ከም ዝነሃረ እቶም ጸብጻባት የረድኡ። ፔሩ ምስ ምስግጋር ዕጸ ፋርስ ዝተኣሳሰረ ልዑል መጠን ገበናት ካብ ዝረኣየለን ሃገራት ደቡብ ኣሜሪካ እያ። ሰሜን ኮርያ ሎሚ 22 ጥቅምቲ ናይ ባለስቲክ ሚሳይል ክኸውን ከም ዝኽእል ዝተጠርጠረ ፍትነታት ከም ዘካየደት ደቡብ ኮርያን ጃፓንን ከሲሰን። እቲ ፈተነ ከም እተኸታተሎ ዝሓበረ ሰራዊት ደቡብ ኮርያ፣ ናይ ሓጺር ርሕቀት ባለስቲክ ሚሳይል ከይኮነ ከም ዘይተርፍ ኣሚቱ ኣሎ። እቲ ሚሳይላት ናብ ምብራቓዊ ማያዊ ግዝኣት ሰሜን ኮርያ ልዕሊ 350 ኪሎ ሜተር ድሕሪ ምጉዓዝ ከም ዝወደቐ ሰበ ስልጣን ደቡብ ኮርያን ጃፓንን ሓቢሮም። ዋና ጸሓፊ ካቢነ ሚኒስትራት ጃፓን ሎሚ 22 ጥቅምቲ ኣብ ዝሃቦ መግለጺ፣ ሃገሩ ነዚ ሓድሽ ፈተነ ሚሳይል ሰሜን ኮርያ መልሰ ግብሪ ንምሃብ ምስ ኣሜሪካ ብቐረባ ከም እትሰርሕ ኣፍሊጡ። ሰሜን ኮርያ ብ8ን 22 ግንቦት እውን ፈተነታት ናይ ሓጺር ርሕቀት ባለስቲክ ሚሳይል፣ ክሩዝ ሚሳይልን ከም ዘካየደት ጸብጻባት ይሕብሩ። ሰሜን ኮርያ ከም መልሰ ግብሪ ናይቲ ሰራዊት ደቡብ ኮርያን ኣሜሪካን ኣብ ዶባታ ዘካየድዎ ዘለዉ ተኹታኹ ክትብል ዝገለጸቶ ተኸታታሊ ወተሃደራዊ ልምምዳት፣ ፈተነታት ዘመናዊ ኣጽዋር ክተካይድ ምጽንሓ ጸብጻባት ይሕብሩ። ሓበራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ቅልውላው ሓውሲ ደሴት ኮርያ ክኸርር ቀንዲ ምኽንያት ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ፕሬዚደንት ኣሜሪካ ዶናልድ ትራምፕን ቀዳማይ ሚኒስተር ህንዲ ናሬንድራ ሞዲን ትማሊ 21 ጥቅምቲ ኣብ ጉዳይ ንግዲ ዘተኮረ ናይ ቴሌፎን ዝርርብ ኣካይዶም። እዚ ዝርርብ ዝተኻየደ ናይ ክልቲኤን ሃገራት ኣብ ንግዳዊ ስምምዕ ንምብጻሕ ከም እተቓረባ ኣብ ዝጋወሓሉ ዘሎ እዋን እዩ። ፕሬዚደንት ትራምፕ ንጋዜጠኛታት ኣብ ዝሃቦ መግለጺ፣ ክልቲኦም መራሕቲ ብዛዕባ ዓለማዊ ንግዲ ውጽኢታዊ ዝርርብ ከም ዘካየዱ ገሊጹ። ጉዳይ ጸዓት እውን ኣካል ናይቲ ዘተ ምንባሩ ዝገለጸ ፕሬዚደንት ትራምፕ፣ ቀዳማይ ሚኒስተር ሞዲ ሃገሩ ካብ ሩስያ ክትገብሮ ዝጸንሐት ዕድጊ ነዳዲ ክተጉድሎ ምዃና ከም ዘረጋገጸሉ ሓቢሩ። እዚ ከምዚ ኢሉ እንከሎ፣ ህንድን ኣሜሪካን ኣብ ልዕሊ እታው ፍርያት ህንዲ ተወሲኑ ዘሎ 50 ሚእታዊት ተወሳኺ ቀረጽ ናብ 15 ሚእታዊት ንምጉዳል ኣብ ዘኽእል ንግዳዊ ስምምዕ ንምብጻሕ ከም እተቓረባ ንምንጭታት ብምጥቃስ ማዕከናት ዜና ኣቃሊሐን። እዚ ንግዳዊ ስምምዕ ፕሬዚደንት ትራምፕን ቀዳማይ ሚኒስተር ሞዲን ኣብዚ ወርሒ እዚ ኣብ ደቡብ ኮርያ ኣብ ዝቃናዕ ዋዕላ ኣስያን ኣብ ዘካየድዎ ርክብ ክዛዘም ትጽቢት ይግበር። ፕሬዚደንት ትራምፕ ኣብ ዝሓለፈ ወርሒ ነሓሰ ከም መልሰ ግብሪ ናይቲ ህንዲ ካብ ሩስያ ክትገብሮ ዝጸንሐት ሸመተ ነዳዲ ኣብ ልዕሊ እታው ፍርያት እታ ሃገር ወሲንዎ ንዝጸንሐ ናይ 25 ሚእታዊት ተወሳኺ ቀረጽ ናብ 50 ሚእታዊት ክብ ክብል ከም ዝወሰነ ዝዝከር እዩ። ኣብ ሃንጋሪን ሮሜንያን ብ20 ጥቅምቲ ኣብ ትካላት መጻረዪ ነዳዲ ብርቱዕ ሓደጋ ባርዕ ከም ዘጋጠመ ማዕከናት ዜና ኣቃሊሐን። ኣሃዱታት መጥፋእቲ ሓዊ ብዘካየድዎ ስርሒት እቲ ባርዕ ኣብ ትሕቲ ቁጽጽር ክውዕል ከም ዝኸኣለ እዩ ዝግለጽ ዘሎ። በቲ ሓደጋ ንዝወረደ ሰብኣውን ንዋታውን ክሳራታት ብዝምልከት ዛጊት ዝተዋህበ ሓበሬታ የለን። ጠንቂ ናይቲ ሓደጋ ንምፍላጥ መርመራታት ይካየድ ከም ዘሎ ሰብ ስልጣን ክልቲኤን ሃገራት ሓቢሮም ኣለዉ። እቲ ባርዕ ዝተኸስተለን ትካላት መጻረዪ ነዳዲ ብመንገዲ ሻምብቆ ድሩዝባ ካብ ሩስያ ነዳዲ ዝቕበላ ከም ዝኾና እዩ ዝግለጽ ዘሎ። ቀዳማይ ሚኒስተር ሃንጋሪ ቪክቶር ኦርባን ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ በቲ ሓደጋ ቀረብ ነዳዲ ሃገሩ ብኣሉታ ከም ዘይተጸልወ ኣነጺሩ። ዩክሬን ካብ መፋርቕ 2025 ጀሚራ ንመስመር ሻምብቆ ነዳዲ ሩስያ ድሩዝባ ዕላማ ዝገበረ ተደጋጋሚ መጥቃዕትታት ከተካይድ ምጽንሓ ጸብጻባት ይሕብሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ዞባ ደቡባዊ ቀይሕ ባሕሪ ኣብ መስርሕ ትግባረ መደባት ትምህርቲ ንዓበይትን ቅድመ ትምህርትን ተዘትዩ። ኣብ ዞባ ጋሽ ባርካ ኣብ ሃገራዊ መልቀቂ ፈተና ሻምናይ ክፍሊ ልዑል ነጥቢ ንዘምጽኡ ተምሃሮ ሽልማት ታምፌዳ ተዓዲሉ። ኣብ ንኡስ ዞባ ዓዲ ቀይሕ ኣርባሕቲ ንህቢ ጋብላዊ ቆፎታት ብምትእትታው ምህርቶም ከሰስኑ ሞያውያን ይመኽሩ። ኣሜሪካን ኤውሮጳዊ ሕብረትን ካብ ቻይና ዝገብርዎ ሸመተ ብርቂ ማዕድናት ብዕጽፊ ክዛይድ ከም ዝኽእል ተኣሚቱ። ኣብ ናይጄርያ ነዳዲ ኣብ ዝጸዓነት ቦጥ ብዝተኸስተ ነትጉን ባርዕን ብውሕዱ 70 ሰባት ሞይቶም። ኢራን ኣብ መንጎ ኣርሜንያን ኣዘርባጃንን ዝግበር ግዳማዊ ድፍኢት ዘይብሉ ናይ ሰላም ስምምዕ ከም እትድግፎ ኣነጺራ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ምሸት።